ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ነዚ ቃል ኣምላኽ እናተኸታተልኩም ኣብ ህይወትኩም ለውጢ ክተምፅኡ ተስፋ ይገብር። ሎሚ ብዙሕ መስኮታት ናብ ቤትኩም እናኣተወ ኣየናይ ጥዑይ ኣየናይ ዘይጥዑይ ክትፈልዩ ዘይትኽእሉ ተጠንቂቅኩም ቃል ኣምላኽ ስምዑ። ሎሚ ብትርእይዎ ዘበለ ከይትስሕቱ ሲ እቲ ጥዑይ ቃል ኣምላኽ ክትሰምዑ ተኸታቲልኩም ድማ ክትመሃሩ ይምዕደኩም ኣለኹ። ኣብ ርሑቕን ቀረባን ዘለኹም ናይዚ መደብ ዝተኸታተልቲ እምበር ኣርእስትና ሕጂ ክርስቶስ ስሌና ንሕና ድማ ብክርስቶስ ዝብል ኣርእስቲ ሕልፍ ሕልፍ ኢልና ካብ ቃል ኣምላኽ ክንርኢ ኢና። እንታይ እቲ ዓላማ ናይዚ ርእሲ እዚ? ክርስቶስ በጃና ኮይኑ ኣብ ክንዳና ኣብ መስቀል ኣብ ዝወዓሎ እቲ ናትና ናብኡ እቲ ናቱ ድማ ንዓና ከም ዝኾነልና ብሉፅ ምርዳእ ክህልወና ዝዓለመ እዩ። ስለዚ ካብ ሮሜ ምዕራፍ 5 ሓደ ሸሞንተ ነጥቢ ካብ ዝተፈላለየ ጽሑፋት ብፍላይ ድማ ካብ ኢሳያስ 53 ድማ እንተወሓደ 12 ነጥቢ ክዛረብ እየ እሞ ተጠንቂቁም ስምዑኒ። ኣብቲ መጨረሽታ ድማ እዚ ቃል እዚ ሓቂ እሞ በዚ ቃል እዚ እንተ ደኣ ኣሚንኩም ኣብ ህይወትኩም ለውጢ፣ ፈውሲ፣ ተኣምራት፣ ሓይሊ ኣምላኽ ከም ዝመጽእ ኣሚንኩም ዘይቲ ሒዝኩም ተቐረቡ እሞ ኣብቲ ዝሕመኩም ኣብ ገዛእ ርእስኹም ድዩ ብካልእ ብስም የሱስ ኢድኩም ኣብ ዘንበርኩምሉ ምሕዋይ ከም ዝኸውን ኣሚንኩም ተቐረቡ። እምበኣር እግዚኣብሔር ክዛረበና ክንጽሊ ኢና። ክርስቶስ ስሌና ንሕና ድማ ብክርስቶስ ብዝብል ኣርእስቲ ክንመሃር ኢና። ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ካብ ምብራቕ ፀሓይ ክሳዕ ምዕራባ ስምካ ይዘውተር። ኩሉ ብርኪ ይስገደልካ፣ ኩሉ ልሳን ንዓኻ የመስግን። ኩሉ ንኽብርኻ እዩ ተፈጢሩ እሞ ብርኪ ዘለዎ ዘበለ ኩሉ ኣብ ሰማይ ዘለዉ መላእኽቲ፣ ኣብዚ ኣየራ ዘለዉ ኣጋንንቲ፣ ኣብ ምድሪ ዝመላለስ ሰብ ስጋ ዝለበሰ ክቡርን ሕሱርን ምሁርን ዘይምሁርን ተባዕታይን ኣንስታይን ዓብን ንእሽቶን ብምሉእ ንዓኻ ክሰግድ፣ ኣብ ትሕቲ ምድሪ ድማ ሲኦል፣ ሞት፣ ምዉታት ብምሉኦም ንዓኻ ክሰግዱ ይግባእ እሞ ብስም የሱስ ክርስቶስ ንስምካ ከተኽብሮ ይጽሊ ኣለኹ። ሕጂ ድማ ብቅዱስ ቃልካ ተዛረበና። ነቶም ክፍወሱ ተቐሪቦም ንዓኻ ዝኣምኑ ድማ ግብርኻ ኣርእዮም። ሕያዋይ ኢኻ እሞ ሕያውነትካ ይጥዓምዎ። ማእሰርቶም ይበጠስ፣ ሕማሞም ይሰረዝ፣ ኣኽራኖም ይግዓዝ። ኣብ ቅድሚ ዓይኖም ተደቂኑ እምቢ ዝበሎም ሕጂ ሳግላ ካብ ዝምንቆስ ይበንቆስ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም ኣሜን። ኣብ ሮሜ እቲ ዝዓበየን ሃብታምን መልእኽቲ ሃዋርያ ጳውሎስ ዝጸሓፎ ብዛዕባ ምድሓና እንተንቢብኩሞ ተባሪኽኩምን ተገሪምኩምን ጥራይ ኢኹም ትወፁ። ሎሚ ሰኣ ምንባብ ኢኹም ዘይትጥቀሙ ዘለኹም እምበር ቃል ኣምላኽ ጸጋ ዝተመልአ፣ ቅብኣት ዘለዎ፣ ሓይሊ ዝተመልአ፣ ህይወት ዝተመልአ ምዃኑ ክሕብረኩም እፈቱ። እምበር ኣብ ሮሜ 5ይ ምዕራፍ መጀመርያ ቅድሚ እቲ ክርስቶስ ስሌና ንሕና ድማ ብክርስቶስ ምዝራበይ ሓደ ሸሞንተ ነጥቢ ብኣዳም በቲ ንኹላትና ንውድቀት ዝኾነ ኣባና ዝሰዓበ ናይ ውድቀት ሳዕቤናት ሓደ ሸሞንተ ጠቒሱ ኣሎ እሞ ብኣንጻሩ ግና ልክዕ ብተምሳል ክርስቶስ ኣዳም ተፈጢሩ እሞ ልክዕ እቲ ብኣዳም ዝወደቐ ሰብ እቲ ውድቀቱ ኩሉ ተኻፋሊ ከም ዝኾነ በቲ ብተምሳል ክርስቶስ ዝተፈጥረ ኣዳም ክርስቶስ ባዕሉ መጺኡ ነቲ ኩሉ ብኣዳም ዝረኸብናዮ ናይ ውድቀቱ ተማቐልቲ ዝኾንናዮ ብክርስቶስ ድማ ብኡ ብምእማን እዚ ኩሉ በረኸታት ረኺብና ኢና። ኣብ 5ይ ምዕራፍ ቁፅሪ 12 ሮሜ፣ ስለዚ ኸዓ ከምቲ ብሰሪ ሓደ ሰብኣይ ማለት ኣዳም ሓጢኣት ናብ ዓለም ማለት ናብ ኩሉ ሰብ ዝኣተወ፣ ብሓጢኣት እውን ሞት፣ ዓስቢ ሓጢኣት ሞት ስለ ዝኾነ፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ስለዚ ኩሉ ሰብ ይመውት ብሰሪ ሓደ ሰብኣይ። እምበኣር ብሰሪ ሓደ ክርስቶስ ከ ማለት ሳላ፣ ብሰሪ ዘይኮነ፣ ሰሪ ናይ ኣዳም እዩ፣ ሳላ ግን ናይ ክርስቶስ እዩ። ብሳላ ክርስቶስ ከዳ ብኡ ብምእማን ከዳ ብኣዳም እኳ ካብ ተለከምናስ ብክርስቶስ ከይንልከም እንዶ? ናይ ክርስቶስ ዘበለ ናትና ክኸውን ኣይክእልን ዶ? እምበኣር ኣብ ቁፅሪ 14 ሽዑ ብክርስቶስ ዝረኸብናዮ ተዛሪቡ። 5ይ ምዕራፍ ሮሜ። ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበረ እውን ሰልጠነ። ኣዳም ከዓ ምስሊ እቲ ዝመፅእ እዩ፣ ንሱ ድማ ክርስቶስ። እምበኣር እናመሳሰልና ክንርኢ ኢና። ተምሳል ካብ ኮኑ እዚ ሓደ ንኩላህና ካብ ለከመ፣ እዚ ሓደ ኸዳ ብኡ እንተኣመና ኣይልክመና እንዶ? ንፅቡቕ፣ እቲ ንኽፉእ፣ እቲ ንሕማቕ፣ እቲ ንመርገም፣ እቲ ንጥፍኣት፣ እቲ ንሞት፣ እቲ ንሓጢኣት፣ እዚ ኸዳ ክርስቶስ ከዳ ብኡ ንዝኣምኑ ከምኡ እዩ። ስለዚ ቁፅሪ 15 ግናኸ እቲ ውህበ ጸጋ ክንዲ እቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም። ስለዚ እቲ ሓደ ሰብኣይ ኣዳም፣ እቲ ጸጋ ኣምላኽን ውህበቱን ከዓ ኢሉ ሽዑ ኣብኡ እቲ ጥቕሲ እቲ ብጸጋ እቲ ሓደ ሰብኣይ ንሱ ድማ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። እንታይ ውህበ ጸጋ ግዲ፣ ጸጋ ኣምላኽን ውህበቱን ግዲ ይዓዝዝ ግዲ። ኣሜን። ሳልሳይ ቁፅሪ 16 5ይ ምዕራፍ ሮሜ፣ እቲ ውህበት ከዓ ብመጠን እቲ ሓደ ሓጢኣት ዝገበረ ሓደ ሰብኣይ ኣይኮነን፣ ፍርዲ ካብ ሓደ ንኹነኔ መፀ። ሞት መፂኡ ብኣዳም፣ ቅድም ሓጢኣት መፂኡ፣ ድሓር ሞት መፂኡ፣ ድሓር ፍርዲ መፂኡ፣ ድሓር ከ ፍርዲ ኸ ናብ ኩነኔ። ኣብቲ ቁፅሪ 16 5ይ ምዕራፍ እቲ ውህበት ጸጋ ግና ኢሉ ብክርስቶስ ተዋሃብናዮ ብኣምላኽ ካብ ብዙሕ ኣበሳ ንምጽዳቕ መፀ፣ ብኡ ከዓ ንጸድቕ ግዲ። ክብሪ ንስሙ ይኹን። ቁፅሪ 17 5ይ ምዕራፍ ሮሜ፣ ሞት ብኣበሳ እቲ ሓደ በቲ ሓደ ካብ ገዝአ። እቲ ሞት ኩነኔ ባ ፍርዲ፣ ፍርዲ ኩነኔ ምፅኡ ኣብ ልዕለና ድማ ሰልጢኑ ገዛኢ ኮይኑ ሞት። እቶም ትርፊ ጸጋን ውህበት ጽድቅን እትቐበሉ ኸዓ ብምንታይ? ብእምነት በቲ ሓደ የሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኦ። ሞት ብሓጢኣት ካብ ገዝአ ከመይ ደኣ ጽድቂ ብህይወት ዘይገዝእ? ኣይናይ ከብርትዕ? ካብ ሞት ህይወት ናይ ወዲ ኣምላኽ ይብርትዕ። ምኽንያቱ ንሞት ስዒሩ ተንስአ መንፈስ ኢና ንቕበል። ሞት ሰዓረ፣ ንሱ ይብርትዕ። እንደገና ኸ፣ እንደገና ኸ ጽድቂ ካብ ሓጢኣት ይብርትዕ። ምኽንያቱ ንሓጢኣት ሞይቱ ንጽድቂ ኣነ ንስኻትኩም ክንጸድቕ ተስዩ። ብትንሳኤ ዝተረኽበ ጽድቂ ንሓጢኣት ይስዕር፣ ንሱ ይሕይል፣ ጽድቂ ይሕይል ካብ ሓጢኣት። ህይወት ይብርትዕ ካብ ሞት። ክብሪ ንስሙ ይኹን። እዚ ኸ ብመን ተቐቢልና? ብክርስቶስ ብምእማን። መበል ፍቕዲ 18 5ይ ምዕራፍ፣ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመፀ፣ ብሓንቲ ኣበሳ ናብ ኩሉ ሰብ ኩነኔ ጥፍኣት ዝመፀ፣ ከምኡ ድማ ብሓንቲ ግብሪ ጽድቂ ካብ ክውለድ ኣትሒዙ ክሳዕ መወዳእታ መስቀል ሓንቲ ኣበሳ ዘይትረኽቦ ጻድቕ፣ ብሓንቲ ግብሪ ጽድቂ እቲ ምጽዳቕ ብክርስቶስ ዝረኸብናዮ ጽድቂ ንህይወት ናብ ኩሉ ሰብ መፀ። ብእምነት ንዝቕበልዎ ንስኻ እውን ተኻፋሊ ትኸውን፣ ንስኻ እውን ተኻፋሊ ትኾን። መበል 18 5ይ ምዕራፍ ሮሜ፣ መበል 19 ይቕሬታ። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ እንደገና ኣብ 19 ንሳ እውን ከምኡ ኸዓ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም። ሓጥኣን ተባሂልና ንጽዋዕ ብኣዳም፣ ምኽንያቱ ንኹላህና ዝልክም ካብኡ ለኺፍና ተኻፈልቲ ኮይንና፣ ብክርስቶስ ተኣሚንና ኸ ጻድቃን ዝብል ሽም ይወጸና፣ ሓጥኣን ዝብል ኣይኮንናን። ብኣዳም ፈቲና ድዩ ከይፈተና ሓጥኣን ዝብል ሽም ተዋሂቡና። ብክርስቶስ ምስ ኣመንና ጻድቃን ዝብል ስም ብክርስቶስ ይወሃበና። ፍቕዲ 20 ሓምሻይ ምዕራፍ፣ ኣበሳ ምእንቲ ክዓስሲ ሕጊ ኣተወ። ሕጊ ኸ ስለምንታይ ኣትዩ? ብሙሴ ዝመጸ ሓጢኣት ኣብ ሰብ ዘሎ መሊሱ ከማዕብሎ፣ ነቕኒቑ ነቕኒቑ ከውፅኦ፣ ሓጢኣተኛ ምዃኑ ሰብ ክፈልጥ፣ ርእሱ ባዕሉ ከድሕና ከም ዘይክእል ምእንቲ ክፈልጥ እዩ ሕጊ ኣትዩ። ኣብቲ ሓጢኣት ዝዓዘዞ ግና ሓጢኣት እናወሰኸ እናወሰኸ ምስ ከደ፣ ዋይ ኣነ ምግዱር ሰብ፣ ኣንታ እንታይ ደኣ እዩ እሞ ምንም ጽቡቕ ዘይብለይ፣ ሓንቲ ዝብላዕ ዘይብለይ ኢልካ ንኽትፈልጥ እሞ፣ ኣንታ ኣምላኽ ብዘይካኻ ፈዋሲ የለን፣ ብዘይካኻ መድሓኒ የለን፣ ለዋጢ የለን፣ ነብሰይ ባዕለይ ክዕሪ ይክእልን እየ፣ ተረዲኣትኒ ኣላ ህይወተይ ንዝብል፣ ኣብቲ ሓጢኣት ዝዓዘዙ ግና ኣብኡ እቲ ጸጋ ኣዝዩ ዓዘዘ። ካብቲ ዓዘቕቲ ሓጢኣት፣ ካብቲ ነውሪ፣ ካብቲ ጨምለቕለቕ ዝበልካዮ፣ ካብቲ ተስፋ ዝቖረጽካዮ ኣልዕሎ ኣቢሉ ህይወት ክህብ ከናግፈካ ዝኽእል ጸጋ ኣምላኽ ብኡ መጠን ተለቒቑ ብክርስቶስ። መወዳእታ ቁጽሪ 20፣ ከምቲ ሓጢኣት ብሞት ዝገዝአ ጸጋውን ከምኡ ብየሱስ ክርስቶስ ጎይታና ብጽድቂ ንዘለኣለም ህይወት ክገዝእ እዩ። ኣሜን። ስብሓት ንስሙ ይኹን። ሓጢኣት ብሞት ገዚኡ፣ ጽድቂ ኸ ብህይወት ንዘለኣለም፣ ዘለኣለም ህይወት ተቐቢልካ ብህይወት ትገዝእ። ብህይወት እንተ ደኣ ተመላሊስካ ኣብ ልዕሊ ሓጢኣትን ኣብ ልዕሊ ሞትን ኣብ ልዕሊ ኣጋንንትን ስልጣን ዘለካ ትመላለስ። ህይወት ብመንፈስ ተልያትናስ ብመንፈስ ከኣ ንመላለስ። ንሓድሕድና ብምትሕርራቕን ብምቅንናእን ውዳሴ ኸንቱ ኣይነድለ። እምበኣር ክርስቶስ ስለና፣ ንሕና ብክርስቶስ ዝረኸብናዮ ኸ እንታይ እዩ? ቀዳማይ፣ ክርስቶስ ብሰሪ ሓጢኣትና ተገርፈ፣ ተቐጽዐ፣ ተኸትከተ። ናህና ዘበለ ወሲድዎ። ንሱ ሓንቲ ኣበሳ ዘይተረኸበ ኣብ ኣፉ፣ ኣብ ግብሩ፣ ኣብ ቃሉ፣ ኣብ ኩሉ እንትኑ ካይዱ ብዘይ ኣበሳ። ንሕና ካብ ሓጢኣት ምእንቲ ከድሕነና፣ ሰላም ከኣ ምእንቲ ክንረክብ። ስለዚ ናብኡ መቕጻዕቲ ክወርድ ከሎ ናባና ኸ ሕድገት ሓጢኣት ናይቲ ዝኣበስናዮ ንሱ ተኸትኪትዎ እሞ፣ ሕድገት ሓጢኣት፣ ሰላም ምስ ኣምላኽ፣ ዕርቂ ምስ ኣምላኽ ኮይኑ ኣሎ። ካልኣይ፣ ክርስቶስ ብሰሪ ገበንና ቆሲሉን ሓሚሙን እዩ እሞ፣ ንሕና ብቑስሉ፣ ብሕማሙ፣ ብስምብራቱ ሓዊና። ንሱ ክሓምም እምበኣር ንሕና ሓዊና። እቲ ሕማም ንዓና ዝግባእ ናብኡ ወሪዱ፣ ምልውዋጥ ተኻይዱ። እዚ ኣብ ትንቢት ኢሳያስ ምዕራፍ 53 ብምሉእ ኣንብብዎ። እሺ፣ ሳልሳይ፣ ክርስቶስ ብሰሪ ሓጢኣትና ሰኣነ፣ ደኸየ፣ ጨነቖ። ማይ እንተበለ መጺጽ ኣስትዮሞ። 24 ሰዓት ዝኣክል ብጥሜት፣ ክዳን ዘይብሉ፣ ዕራቑ፣ ጥራዩ፣ ኣክንዲ ክብረት ውርደት፣ ኣክንዲ ክዳን ነውሪ፣ ንዕቀት፣ ጸርፊ። ብኣንጻሩ ንሕና ኸ እንታይ ወሲድና? ንዓና ዝግብኣና ዝነበረ እሱ ስለ ዝወሰዶ። ንሕና ብድኽነቱ፣ ብጸጋ፣ ብትሕዝቶ ኣሀብቲሙና። ካልኣይ ቆሮንጦስ ምዕራፍ 8 ካብ 1 9። ጸጋ ኣምላኽ ትፈልጡ ኢኹም እሞ፣ ንሱ ሃብታም ክነሱ፣ ንስኻትኩም ብድኽነቱ ምእንቲ ክትህብትሙ፣ ንሱ ምእንትኻትኩም ደኸየ። መበል ራብዓይ፣ ክርስቶስ ብዘይ ሓጢኣት ክነሱ፣ ኣብ ክንዳና ሓጢኣት ኮይኑ፣ ናህና ሓጢኣት እንታይ ክንወርስ? ብጽድቁ ጽድቂ ኣምላኽ ክንወርስ ኣኽኢሉና። በዚ ብሓጢኣት ዝኹነና ነገር ረኺብና ኢና እሞ፣ ክርስቶስ ግን፣ ክብሪ ንስሙ ይኹን፣ ኣብ ክንዳና ሓጢኣት ኮይኑ ጽድቂ ኣምላኽ ክንረክብ ገይሩና። ምልዋጥ ተኻይዱ። ኣብኡ ሓጢኣት፣ ኣባና ጽድቂ። ክብሪ ንስሙ ይኹን። መበል ሓምሻይ፣ ክርስቶስ ብሰሪ ገበና ተዋረደ፣ ተነጽገ፣ ተነጸለ። እንታይ ክንረክብ ንሕና ምእንቲ? ብኡ ምእንቲ ክንከብር፣ ፍትሒ ክንረክብ፣ ኣብ ቅድሚ ኣምላኽን ሰብን ተቐባልነት ክንረክብ። ሓጢኣት መዋረዲ እሞ ገዛኻ ከም ትሕባእ ገብረካ። ሓጢኣቱ ተሰረየሉ፣ ኣብ መንፈሱ ልግሙ ዘይብሉ ሰብ፣ እግዚኣብሔር በደሉ ዘይጽብጽበሉ ሰብ ብፁዕ እዩ። ቀኒዑ ይኸይድ፣ ሞጎስ ይረክብ። ሞጎስ ይቡልና፣ ሞጎስ ሲኢኑ ንሱ። ክብሪ ንስሙ ይኹን። መበል ሻድሻይ፣ ክርስቶስ ብሰሪ ሓጢኣትና ጥራይ ወዓለ፣ ሓፍረት ተኸድነ። እንታይ? ንሕና ምእንቲ ክንግረም፣ ንሕና ጸጋ ምእንቲ ክንክደን፣ ምድሓን ኣምላኽ ምእንቲ ክንለብስ። ስብሓት ንስሙ ይኹን። እሺ፣ መበል ሻውዓይ፣ ክርስቶስ ብሰሪ ሓጢኣትና መርገም ኮይኑ ካብ መርገም ሕጊ ተሻይጡና። እንታይ? ንሕና ብክርስቶስ የሱስ ነቲ በረኸት ኣብርሃም፣ ጸጋ፣ ምሕረት፣ ለውሃት ናይ እግዚኣብሔር በረኸት ኣብ ልዕለና ክፈስስ፣ ብስጋን ብነፍስን ካብ መርገም ወፂና ንባረኽ። መርገም መዕነነይ፣ መርገም መንኮላለፊ፣ መርገም ባዶ ጥራይካ ገባሪ እሞ ብክርስቶስ ግን ንመልእ። በረኸት ኣብርሃም ከዓ ንቕበል። ገላትያ ምዕራፍ 3 ፍቕዲ 13ን 14። መበል ሻምናይ፣ ክርስቶስ ብሰሪ ገበና ተቐዝፈ። ወዲ 33 ዓመት እኳ እዩ ሞይቱ። ዕድመ ሰብ ክንደይ ድዩ? ተወሓደ 70 80፣ ተበዝሐ ከዓ ሙሉእ ዕድመ ክሳዕ 100 ይበጽሕ። ተቐዚፉ ንሕና ምእንቲ እቲ ሙሉእ ጥዕና፣ እቲ ሙሉእ ዕድመ፣ እቲ ብኣምላኽ ተመደበልና ናብራ ብሓጎስ ክንነብሮ ክርስቶስ ስለኻ ስለይ ተቐዚፉ። ኣብ ኢሳያስ 53 ፍቕዲ 8 ኣንብቡ። ክብሪ ንስሙ ይኹን። ምልውዋጥ። መበል ታሽዓይ፣ ክርስቶስ ብሰሪ ሓጢኣትና ሞተ፣ ተቐብረ፣ ሳልሰይቲ መዓልቲ ከዓ ህያው ኮነ። ብኣንጻሩ ኸ ኣክንዲ ሞት ህይወት፣ ኣክንዲ ቀብሪ ትንሳኤ ንዓይ ንዓኻትኩምን ገይሩና። እዚ ምልውዋጥ ተኻይዱ። ህያዋን ኢና ደጊም፣ ምዉታት ኣይኮንናን። ንሓዋር ድማ ምስ ጎይታ ብህይወት ክንነብር ኢና። መበል 10ይ፣ ክርስቶስ ነቲ ካብ ኣዳም ዝተወርሰ ኣረጊት ሰብ ብስቕለቱ ኣብ መስቀል ቀንጢጥዎ እዩ። ኣረጊት ሰብ ብኣዳም ተመቐልናዮ፣ ንኹላህና ሓጢኣት ክንገብር ዝገብረና ካብ ዲያብሎስ ተመቐልናዮ ባህሪ ኣብ መስቀል ቀንጢጥዎ እዩ፣ ሰሪዝዎ እዩ፣ ኮኒንዎ እዩ። ሞይቱ ክትስእ ከለኸ ሓድሽ ሰብ ፈጢሩ፣ ኩላህና ኣብኡ ብሕብረት እንርከበሉ፣ ናይ ኣምላኽ ባህሪ እንለብሰሉ ሓድሽ ሰብ። ስለዚ ኣረጊት ሰብ ናብኡ ክስቀል ከሎ ሓድሽ ሰብ ከናባና መፅዩ። እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበስዎ ኢልና። ደጊም ሰብ ዑድ ኢኮና ንዑ፣ ሓድሽ ሰብ ብክርስቶስ ኢና። ኤፌሶን ምዕራፍ 2 ካብ 16 ክሳብ 18 ኣንብቡ። እሺ፣ መበል 11፣ ክርስቶስ ስለ ጽድቅና ተንሲኡ ናብ ክብሪ ዓሪጉ ኣብ የማን ሓይሊ ድማ ተቐሚጡ ኣሎ። ስለምንታይ? ኣነ ንስኻትኩምን ብትንስኤኡ፣ ኣነ ንስኻትኩምን ብኽብሩ ምእንቲ ክንከብር፣ ምእንቲ ኣብቲ ዘለዎ ስፍራ፣ ኣብ ሰማያዊ ስፍራ ክንቅመጥ። ወንጌል ዮሃንስ 17 ካብ 21 ክሳብ 24፣ እቲ ዝሃብካኒ ክብሪ ሃብክዎም፣ ከምቲ ኣነ እምበኣር ኣብ ክብሪ ዘለኹ ምሳይ ኣብዚ ክህሉ እደሊ ኣለኹ ኢሉ ገይሩና። ኸዓ ኤፌሶን ካልኣይ ምዕራፍ ፍቕዲ 6ን 7ን ናብኡ ኣተንሲኡስ ኣብ ሰማያዊ ስፍራ ምስኡ ኣቐሚጡና፣ ዙፋን ኣምላኽ ኣውሪሱና። ክብሪ ንስሙ ይኹን። ተለዋዊጥና። ንሱ ክብረቱ ሓዲጉ ናብ ታሕቲ መፂኡ ክሳዕ ሲኦል ወሪዱ ንዓይ ንዓኻን ኣኽቢሩ ናብቲ ዝነበሮ ናብ ዙፋን ክብሪ መሊሱና። ከመይ ብሩኽ እዩ፣ ስሙ ብሩኽ ይኹን። ኣዲኣ ገዲፋስ ሓትናኣ ትናፍቕ። የሱስ ገዲፍኩም ካልእ ትጽውዑ፣ ዘኽበረኩም ሓዲግኩም ሰብ ትጽውዑ፣ ካልኦት ከማኹም ዝፍጥረቶም ሰብ ምሕረት የውርድ። እሺ፣ መበል 12 ክርስቶስ ነቲ ሓይሊ ሞት ዝሓዘ ንሱ ኸዓ ዲያብሎስ ነቶም ምስኡ ዝሰርሑ ሕልቅነታትን ስልጣናትን ድማ ኣጽዋሮም ገፊፉ ኣባና ዝጽልቕዎን ዝፍክርዎን ዝነበረ ወሞት ኣበሎ ብልሕኻ ኣታ ሲኦል ከበለ ዓወትካ ኢሉ ፈኪሩ ዘፈከረና ኣብ ራእይ ዮሃንስ ምዕራፍ 1 ፍቕዲ 16 ክሳብ 18 ኣንብብዎ። ዮሃንስ ኣብ ቅድሚ ክርስቶስ መጺኡ ከም ምዉት ምስ መወደቐ ክጸሮ ስለ ዘይከኣለ ክብሪ የሱስ ኣጆኻ መርሖ ሞትን ሲኦልን ኣብ ኢደ እዩ ዘሎ። እታ ብፍርሃት ሞት ሰርሓላ ዝነበረ ሰይጣን ዝፍክረላ ዝነበረ ኣብ ኢደ እያ ዘላ፣ ኣይትፍራህ፣ ሞይተ ነይረ ሕጂ ግን ህያው እየ ክብሎ ከሎ ንርኢ። እግዚኣብሔር ይመስገን። ኣጽዋሮም ገፊፉ ብግልጺ ብትንሳኤኡ ዘስተሓፈሮም ክርስቶስ ኣጋንንትን ሓይሊ ጸልማትን ጠንቆልትን መሳርሕቱን ተሳዒሮም እዮም። ኣነ ንስኻንከ ብስሙ ክንስልጥን እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ክገብር እዩ። ብስመይ እንተ ደኣ ገለ ሓቲትኩም ክገብሮ እየ። ብስመይ ኣጋንንቲ ውፁ፣ ብስመይ ሕሙማት ሓውዩ፣ ብስመይ ተናገፉ፣ ተዓወቱ፣ ሰልጥኑ ኢሉ ንሃዋርያት ስልጣንን ሓይልን ዝሃበ ኣብ ሓድሽ ኪዳን ኤፌሶን ምዕራፍ 1 ካብ 19 ክሳብ 22 እቲ ማእለያ ዘይብሉ ሓይሊ ኣባና ኣብ እናኣምን ኣብ ልዕሊ ኣጋንንቲ፣ ኣብ ልዕሊ ጠንቆልቲ፣ ኣብ ልዕሊ ኣስማተኛታት ክንስልጥነሉ ንኽእል ስም ዝሃበ ጎይታ ብሩኽ ይኹን። እምበኣር እዚ 12 ነጥቢ ምልውዋጥ ኣብ መንጎይን ኣብ መንጎኹምን ዝተኻየደ ክርስቶስ ተገሪፉ ተቐጺዑ ኣበሳ ንዝገበረ ካብ ቤት ማእሰርቲ ውፂኻ ብኹርማጅ ናይቲ ዝኣበሶ ቅልጥ ከም ተብሎ ተቐሊጡ። ዋይ ኣበሳና ምእንቲ ክረኽብል ብዘይ መቕጻዕቲ መታን ክንከይድ ዘገርም ዶ ኣይኮነን? ሰላም ረኺብና ናብ ገዛና ተመሊስና። ሰላም ተኣውጁልና። ካልኣይ ዝበልክዎ ኸ ቆሲሉ ሓሚሙ ንሕና ምእንቲ ክንሓዊ። ኢሳያስ 53 ደጋጊምኩም ኣንብቦ። ኣብኡ እዩ ዘሎ እቲ በረኸትን እቲ ምልውዋጥን። ካልእ ከ ክርስቶስ ስለይን ስለኻን ደኺዩ ማይ እንተለመነስ መጺጽ፣ እንጌራ ከይለኸፈ፣ ማይ ከይጠዓመ፣ ክዳን ስኢኑ፣ ዘውዲ ዝግብኦ ተተኒጉ፣ ብስቓይ ብቓንዛ ኩሉ እንትኑ ተሓሊሉ፣ ኩሉ እንትኑ ክዳውንቱ ተመቒሎሞ፣ እታ ናይ ውሽጢ ክዳን እኳ ዕጫ ኣውዲቖምላ። ብድኽነቱ ኣነ ንስኻትኩምን ናብ በረኸት ክንኣቱ። መርገም የድኪ እዩ፣ መርገም የስእን እዩ። ኩሉ ስእነት ካብ መርገም ኣይኮነን፣ ግን ናይ መርገም ሓደ ፍረ ስእነት እዩ፣ ጭንቀት እዩ። ዘሪእካዮስ ከይዓጸድካዮ ካልእ መጺኡ ወስዶ። ቆልዑ ወሊድካስ ከየመርዓኻዮም ንኻልኦት የገልግሉ። ዝኾነ ነገር በጻሕክዎ ክትብልሲ ዘንኮላልፍ መርገም ካብዚ ኣድሒንና መርገም ኮይኑ ካብ መርገም ሕጊ ኸዓ ተሻይጡና በረኸት ኣብርሃም ምእንቲ ክንረክብ መንፈስ ቅዱስ መታን ክንቅበል መንፈሳዊ በረኸት ስጋዊ በረኸት ስብሓት ንስሙ ይኹን። ሳላ የሱስ ክርስቶስ ኩሉ መርገምና ተኣልዩስ እቲ እግዚኣብሔር ኣብዚ ምድሪ ዝፈጠሮ ጽቡቕ ነገር ተኻፈልቲ ክንከውንሲ ምሕረት እግዚኣብሔር እዩ። ዘድልየና ኣየጉድለልና እዩ። ስብሓት ንስሙ ይኹን። ካልእ ተዋሪዱ፣ ፍርዲ ስኢኑ፣ ፍትሒ ስኢኑ፣ ተነጺጉ፣ ተናዒቑ፣ ተነጺሉ፣ ሓፍረት ተኸዲኑ፣ ውርደትና ከኣሊ ግዲ፣ ነውርና ከኣሊ ግዲ፣ ብሓጢኣት ዘምጻእናዮ ክንቀንዕ ዘይገብረና ዝነበረ ሳላ የሱስ ክርስቶስ ኣበሰና ኩሉ ተደምሲሱ ቅንዕ ኢልና ክንከይድ ዝገብር ጎይታ። ዓለም ደኣ ናይ ዳሕረ ናይ ቅድም ዝነበረት እናዘከረት ትኸስስ። ኖ፣ ኣብ ባሕሪ ምርሳዕ ዘእተዎ ጎይታ ፈጺምካ ቀኒዕካ ክትከይድ ዝገብር፣ ሕልናኻ ሰናይ ክኸውን፣ ኣመለኻኽታኻ ክልወጥ ዝገብር ጎይታ እዩ። ስብሓት ንስሙ ይኹን። ብሰሪ ገበንና ተቐዚፉ ዕድሜና ክመልእ ተቐቢሩ፣ ሞይቱ ተቐቢሩ ህያው ኮይኑ ኣክንዲ ሞት ህይወት፣ ኣክንዲ ቀብሪ ኸ ትንሳኤ ዝሃበ ጎይታ ስብሓት ንስሙ ይኹን። ትንሳኤ ኣሎ ቅድመና፣ እግዚኣብሔር ይመስገን። ኣረጊት ሰብና ኸ ንሓጢኣት ክንገብር ኣብ ውሽጢ ኮይኑ ዝደፋፍኣና ካብ ዲያብሎስ፣ ካብቲ ናይ ሓጢኣት ምንጪ ዝኾነ ተመቐልናዮ፣ ሰሪዝዎ መስቀል ብኡ ዝተፈጥረ ሓድሽ ሰብ ናይ ኣምላኽ መልክዕ ዘለዎ ንኣምላኽ ክንመስል ዝገብረና ካብ ክርስቶስ ተመቒልና። ስብሓት ንስሙ ይኹን። ሕጂ ኸ ምስ ተንስአ ኸ ናብ ክብሪ ዓሪጉስ ኣብ የማን ግርማ ተቐሚጡ በይኑ ኣይኮነን። ንዓና ድማ ምስኡ ሒዙናስ ስብሓት ንስሙ ይኹን። ኣኽቢሩና። ከም ዝገብር መን ኣሎ? ዝሃብካኒ ክብሪ ሃብክዎ። ዘገርም እኳ እዩ። ኣብ ዝፋን ኣምላኽ ክቕመጥ መን ተቐቢሉ እስከ? መልኣኽ ከይተረፈ ኸማን ዝፋን ኣምላኽ ብማዕዶ ደኣ ይሰግድ እምበር ኣብ ዝፋን ኣምላኽ ክቕመጥ ዝተዋህበ ሰብ እዩ። በዚ ምኽንያት እዚ ቆሎሴ ምዕራፍ 3 መዊትኩም ኢኹም። እቲ ክርስቶስ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ። ክርስቶስ ካብ ክብሪ መጺኡ ናብ ክብሪ ክመልሰናን ክወስደናን። ኣብ መጨረሻ ድማ እግዚኣብሔር ይመስገን ሰይጣን ኣፅዋራቱ፣ መላእኽቱ፣ ስልጣናቱ ብምሉኦም ኣፅዋሮም ገፊፉ ብግልፂ ዝተሓፊርዎ። ኣብ ኣየራት ዝዓዩ፣ ኣብ ሲኦል ኣብ ሞት ዝስልጥኑ ብምሉኦም ተሳዒሮም እዮም። ብስሙ ሓይሊ ኣለካ፣ ብስሙ ሓይሊ ኣለኪ። ስብሓት ንስሙ ይኹን። ንሱ እዚ ኩሉ ክረክብ ከሎ ብኣንጻሩ ግና እቲ ንዕኡ ዝግባእ ንዓይን ንዓኻትኩምን ኮይኑ እዩ እሞ ባህ ይበልኩም። ስብሓት ንስሙ ይኹን። እምበኣር ንጸሊ። ንሕሙማት ክጽልየ፣ ኣብቲ ዝሕመኩም ዘይቲ ጌርኩም ኢድኩም ኣንብሩ። ጎይታይን ኣምላኸይን በዛ ሰዓት እዚኣ ትኽእል ኢኻ፣ ኣለኻ፣ ኣይተለወጥካን ንዝብሉኻ ስምካ ብእምነት ንዝጽውዑ ብስም የሱስ ክርስቶስ ስም እግዚኣብሔር ጽውዕ ዘበለ ክድሕን እዩ፣ ክፍወስ እዩ፣ ክናገፍ እዩ ጽሑፍ እዩ እሞ በየሱስ ክርስቶስ ስም ተናገፍ እዩ። በየሱስ ክርስቶስ ስም ሕወ። ሓይሊ እግዚኣብሔር መጽያ ተናግፍካ። ኣጋንንቲ ውፁ፣ ሕማም ሕረር። ብስም የሱስ፣ ብስም የሱስ፣ ብስም የሱስ ኪድ ውፃእ። ዘይትገብርዎ ግበሩ። ተስኡ፣ ንእግዚኣብሔር ኣኽብርዎ። ኣሜን።